أبراهام ونبي موسى أملاك أبراهام ونبي موسى أنا استعلم قدست سلاسي تمسكنوا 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 تبل على نفسي بوداس በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ሓዲርኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ክርስቶስ ልዑል እግዚአብሔር አምላኽና ክሳብ ሰዓት እዚኣ ብጸጋን ብጥዕናን ስለዝዓቀበናን ዘጽንሐናን ክብርን ምስጋናን ኣምልኮን ውዳሴን ንዘለዓለም ንዑ ይኹኖ። ከምኡውን ነታሪኽቲ ህሊና ቅድስተ ቅዱሳን ንጽሕተ ንጽሓን ወላዲት አምላኽ ወላዲት ቃል ዝኾነት ቅድስቲ ኪዳነ ምህረተይ ቅዱስ ወዳ ብዛሃባ ክብርን ምስጋናን ንዘለዓለም ንዓ ይኹን። ከምኡውን ኩሎም ቅዱሳና እግዚአብሔር አምላኽና ብዝሃቦም ጸጋ ብዝሃቦም ክብሪ ከከም ማዕርጎም ክብርን ምስጋናን ንዘለዓለም ንዖም ይኹን አሜን። 29 መጋቢት ናይ ዕለቱ ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መጋቢት 29 በዘለማዓንቲ ድርብ በዓል እዩ። በቲ ልደቱ ንመድኃኔዓለም ትንሣኤኡ በቲ ከዓ ብስራት ናይ ቅድስት ድንግል ማርያም ኣዴና እዩ። በረኸቶም ቸርነቱ ይሕደረና ናይ መድኃኔዓለም ኣቦና አሜን። በዛ ለማዓንቲ እዚኣ ክቡር መልአኽ ቅዱስ ገብርኤል ንእመቤትና ቅድስት ድንግል ማርያም ዜና ብስራት ዝነገረላ ምሕረት ዝመልአት ዓባይ በዓል ኮነት። ቅዱስ ወንጌል ብዛዕባ እዚ ከምዚ ክብል ከም ዝመስከረ ኣብ ሻድሻይ ወርሒ ቅዱስ ገብርኤል መልአኽ ናብ ናዝሬት ናብ እትበሃል ሃገረ ገሊላ ናብ ሓንቲ ድንግል ካብ ኣምላኽ ተለኣኸ። ንሳ ካብ ቤት ዳዊት ንዮሴፍ ዝስሙ ሰብኣይ ተሓጽያ ነበረት እሞ ስማ እታ ድንግል ድማ ማርያም ነበረ። እቲ መልአኽ ናብቲ ንሳ ዝነበረቶ ኣትዩ ድማ ከምዚ ይበላ፣ ኦ ምልእተ ጸጋ ደስ ይበልኪ እግዚአብሔር ምሳኺ እዩ እሞ ንስኺ ካብ ኣንስቲ ዝተባረኽኪ ኢኺ በላ። ንሳ ድማ ምስ ረኣየቶ በቲ ቃሉ ኣዝያ ሰንበደት። እዚ ከምዚ ዝበለ ሰላምታስ ካበይ ኮን ይኸውን? ካበይ ኮነለይ ኢላ እውን ሓሰበት። እቲ መልአኽ ከዓ ማርያም ካብ እግዚአብሔር ጸጋ ረኺብኪ ኢኹ እሞ ኣይትፍርሒ በላ። እንሆ ክትጠንሲ ወዲ እውን ክትወልዲ ኢኺ ስሙ ከዓ ኢየሱስ ክትሰምየ ኢኺ። ንስ ከዓ ዓብይ ክኸውን ወዲ ልዑል እግዚአብሔር እውን ክበሃል እዩ በላ። እግዚአብሔር አምላኽ ድማ ዙፋን ኣቦኡ ዳዊት ክህቦ እዩ። ንሱ ኣብ ህዝቢ እስራኤል ክነግስ እዩ። ንመንግስቱ ከዓ መወዳእታ ይብሉን በላ። ቅድስቲ ድንግል ማርያም ኣዴና ድማ ነቲ መልአኽ ኣነ ድንግል እየ እዚ ነገር ከመይ ኢሉ ክኸውን ይኽእል በለቶ። እቲ መልአኽ ድማ መሊሱ መንፈስ ቅዱስ ኣባኺ ክወርድ እዩ፣ ሓይሊ ልዑል እውን ከጽልለኪ እዩ። ስለዚ ከዓ እቲ ካባኺ ዝውለድ ቅዱስ ወዲ እግዚአብሔር አምላኽ ክበሃል እዩ። እንሆ ኤልሳቤጥ እታ ዘመድኪ እታ ሓትነኺ እኳ ኣብ ጊዜ እርጋና ወዲ ጸኒሳ ኣላ። እንሆ ነታ መካን እትበሃል እዚ ሻድሻይ ወርሓ እዩ። ከመይሲ ንእግዚአብሔር አምላኽ ዝሰኣኑ ነገር የለን በላ። ቅድስቲ ድንግል ማርያም ኣዴና ድማ ነቲ መልአኽ እኔኹ ኣነ ባርያ እግዚአብሔር እየ ከምቲ ዝበልካኒ ይኹነለይ በለቶ። ሽዑ ከም ቅጽበት ዓይኒ ከም ምስማዕ እዝኒ ካብ ስጋ ካብ ነፍሳ ነፍሲ ወሲዱ ኣምላኽና ሰብ ኣምላኽ ኮነ። ይቕረታውን ምሕረቱን ምስ ኩልና ህዝበ ክርስቲያን ንዘለዓለም ይኹን አሜን። ዓርክያት ድማ ከምዚ ይብል፣ ሰላም ለጽንሰትከ በከርሰ ማርያም ጽእለ መጽሐፈ ሐሴት ክርስቶስ ዘይኮን ከመጽሐፈ ወይሌ ሶበር እዩከ በታቱ እንዘ ኢተአርቅ እምሉአሌ
አኮተከ በቃለ አኮቴት ወኃይሌ ሰላም በምድር ወበሰማይ ሃሌ ሰላም ለርደቱ ኃይለ ሰማያት ተአዲዎ በከርሰ ማርያም ለተሰግዎ ሃሌክሙ እቻሁ ከመለትህትና ከተሰንአዎ በማእሰረ መንፈስ አሃቲ ወበአሃዱ ሃልዎ ጉሩመ ግብርከ እግዚኦ በልዎ በገዳመ ሲና ዘሰመ ዘእሳተ ገጹ አርአያ እንዘለ እጸት እያውአያ ሀገረ የዋም ውስተ ከርሰ ድንግል እንተሃረያ ሃሌሉያ ሃሌሉያ ንበል ሃሌሉያ ለዝጠቢብ ወለዝቸንያ ሰላም ለልደትከ እንተ ኮከበ አስረቀ ነገሥተ አሕዛብ ይምራህ እለይ የእምሁከ ወርቀ እግዚአብሔር ጻድቅ እንተ ታፈቅር ጽድቀ ረሲ አድሁነትከ በምህረተከ ሰዋቀ አመ እብነ ጌጋይ ግሩም ላዕልየ ወድቀ ቸርነትን ምሕረትን ናይ መድኃኒ ዓለም ክርስቶስ አምላኽና ናይ ወላዲት አምላኽ ጸሎት ምሕረት ጣዕሚ ፍቕሪ ምስ ኩላትና ይኹን አሜን። ጥንተ ትንሣኤ ከምውን በዛ መዓልቲ እዚኣ ብናይ መድኃኒትና ቅድስትን ክብርትን ትንሣኤኡ ተፍጻሜተ መድኃኒት ኮነ ይቕረታውን ምሕረቱን ምስ ኩልና ህዝበ ክርስቲያን ይኹን አሜን። አርኪያት ድማ ከምዚ ይብል ሰላም ለትንሣኤከ ዘአዳም ዘኮኖ ዕለተ መድኃኒት እምተኮንኖ እግዚአብሔር ህጽረኒ ሐጽረ መስቀልከ እጽ አድህኖ የሃድግኑ ዘተከለ ወይኖ እንበለ ያስተናጽእ አውዱ ወይዝቆን ጸቆኖ ሰላም ለትንሣኤከ ከመሃዳገ ወይን ሃያል ድረ ሞቲከ አምላክ በዲበ መስቀል እግዚኦ ሱቀኒ በየማንከ ተሳሄል እመ በጽሐኒ ወዲቅ ወተዳደቀኒ ሃጉል አንስኦትየ እስመ አንተ ትክል ዘሃመ በፈቃዱ ወበሞተ በፍቅሩ ሙቃሃነ ይፍታህ እለተ አስሩ ዳዊት ንጉስ በከመይ በበቃለ መዝሙሩ ዮም በሰሉስ እምነህቱም ዝህሩ እግዚአብሔር ተንስአ ወተዘር ውጸሩ አሜን። ምሕረትን ቸርነትን ናይ እግዚአብሔር አምላኽና ምስ ኩላትና ይኹን ብበረኸቱ ብቸርነቱ እዚ ዝገበረና ትንሣኤኡ ናብ ዘብቅዐና ብፍቕሩ ስሙይቱ ንዓና ዘውፅአና መድኃኒ ዓለም ክብርን ምስጋናን ንዑ ይኹኖ አሜን። ከምኡ እውን በዛ ዕለት ሐዋርያ ቅዱስ ጳውሎስ ኢልዋሪቆን አተወ። እዚ ሃገር ናይ ምድርና መጨረሽታ እያ፣ ድሕሪኡ ሰብን ሃገርን እውን የለን። ከም ናይ ቅዱስ ጳውሎስ ወንጌል ዝሰበኸ ዝመሃረ ሐዋርያ እውን የለን። በረኸቱ ረድኤቱ ናይ ቅዱስ አቦና ጳውሎስ ይሕደረና አሜን። ወርሓውን ዓመታውን ተኸቢሮም ዝውዕሉ ኩሎም ቅዱሳና በረኸቶም ይሕደረና አሜን። መጋቢት 29 ዝኽበሩ ዓመታዊ በዓላት ጥንተ ዕለተ ፍጥረት ዓለም ዝፈጠረትሉ በዓለ ትስብእት ናይ ጎይታና ጽንሰቱ፣ ጥንተ በዓለ ትንሣኤ፣ ዳግም ምጽአት፣ ቅድስቲ ማርያም መግደላዊት፣ ቅዱስ ጳውሎስ ሐዋርያ፣ ቅዱሳት አንስቲ ትንሣኤኡ ዝሰበኻ፣ ቅድስቲ ፍቅርተ ክርስቶስ ጽንሰታ፣ አብርሃ ወአጽብሃ ጽንሰቶም፣ ቅዱስ ኢያሱ ነቢ ጽንሰቱ፣ ቅዱስ ላሊበላ ጽንሰቱ፣ አቡነ ገብረ መንፈስ ቅዱስ ጽንሰቶም። ወርሓዊ በዓላት ድማ ናይ አምላኽናን ፈጣሪናን ንጉስናን ኢየሱስ ክርስቶስ በዓለ ልደት እዩ። ከምኡውን ቅድስቲ አርሴማ ድንግል፣ ቅዱስ ጴጥሮስ ተፍጻሜተ ሰማዕት፣
ቅዱስ ማርቆስ ዘተርማቅ ቅዱስ ዘርአ ክርስቶስ ጻድቅን ሰማዕትን አሜን። በረኸትን ቸርነትን ናይ ጎይታናን መድኃኒናን ኢየሱስ ክርስቶስ ከምኡ ናይ ኩሎም ቅዱሳና ምስ ኩላትና ደቂ ተዋህዶ ይወዓል አሜን። ዝወደቀ ዝነጠበ ቃል ኮነ ዜማ ፊደል በአፈ ቅዱሳን ትጉሃን መላእክት ተአረመልኝ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።